ፍቑራት ኣሕዋት፣ ደሓን ዶ ቀኒኹም? ከመይ ትቕንዩ? ናይ ደቅና ጉዳይ ብጣዕሚ ዘሕስብ ኩነታት እዩ ዘሎ። እቲ ዝነብርሉ ዘለዉ ኩነታት ኣበይ ቦታ ይንበሩ ኣዝዩ ክፉእ እናኾነ ይኸይድ ኣሎ። ቅድሚ 10 ዓመት እኳ ዘይነበሮ ዓይነት ምኽፋእ ሕጂ ይገንን ኣሎ። ስለዚ ንደቅና ምእንቲ ከነድሕኖም ብዙሕ ስራሕ እዩ ዝጽበየና። ነንሕድሕድና ክንተሓባበር እውን ይጽበየና እዩ፣ ይግብኣና እዩ። ስለዚ ካብ መጀመርታ ጀሚርና ሓደ ኣርባዕተ ዝኾና ሓደራ ክንብለን እንደልየን ሓሳባት ኣለዋ። ብመጀመርታ ንዓና ክጥዕመና፣ ንዓና ጥዒሙ ድማ ንደቅና ክጥዕሞም፣ ሓዳርና ጥዑም ክኸውን ብንኽእሎ ነገር ኩሉ ንቃለስ። ብፍቕሪ ኣብ ቤትና ብሰላም ክንነብር እንተኽኢልና ንደቅና ክሰማምዖም ክጥዕሞም ይኽእል። ኣሕዋተይ፣ እዚኣ ሓንቲ ኣዝያ ኣገዳሲት ነገር እያ። ካልኣይ፣ ከምዚ ጥቓይ ዘሎ ትርእይዎ ዘለኹም ኣግራብ ብትኽክል ምእንቲ ክዓቢ ገና ካብ ንእሽተይ ከሎ፣ ምናልባት ገነ እንድሕር ቀኒኑ፣ ዕንጨይቲ ገይሮም ድዮም ሓፂን ገይሮም ድዮም ኣሲሮም ቀጥ ከም ዘብልዎ፣ ኣብቲ መጀመርታ ግዜ እዩ ንደቅና ብዙሕ ስራሕ ክንሰርሕ ዝግብኣና። ብሕልፊ እተን ናይ መጀመርያ 5 6 ዓመታት። በዚ ግዜ እዚ ንነብሮ ዘለና እቲ ናብራ ስለ ዝኸብድ ኣንስቲ እውን ወፊረን ይኣትዋ ኣለዋ። እዚ ግን ንደቅና የጸግሞም ኣሎ። ንደቅና ንኻልእ እናሃብና ንኸይድ ኣሎና። ስለዚ ንደቅና ክንፈልጦም ኣይንኽእልን። ንደቅና ፍቕሪ ክነጽግቦም ኣይንኽእልን። ንደቅና ክንምህሮም ዝግብኣና ኣይንምህሮምን። ጠባዮም ከምቲ ንደልዮ ከነቕንዖ ኣይንኽእልን። ኣሕዋተይ፣ ብንኽእሎ በታ እንኽእላ ወላ ወጻኢታትና ቀኒስና ምስ ደቅኽን ክትኮና ኣዴታት ዓቢ በረኸት እዩ፣ ዓቢ ጥበብ እዩ። እዚ ወላ ኣሜሪካውያን ዝብልዎ ሓቂ እየ ዝነግር ዘለኹ። ካልኣይቲ ድማ ትምህርቲ ኣብ ዝኸድሉ ግዜ ምስ ብዙሓት ሰባት ክራኸቡ፣ ካብ ትምህርቲ ክምለሱ ከለዉ ከዓ ብዙሕ ነገር ኣብ ሓንጎሎም ስለ ዝርኣቱ፣ ስለ ዝርእዩ፣ ክመጹ ከለዉ በይኖም ዝኾኑሉ፣ ኣብ መገዲ ካብ ቤት ትምህርቲ ዝመጽሉ በይኖም ከም ድላዮም ዝኾኑሉ ከይከውን መገዶም ኩሉ ከነቕርበሉ፣ ከነስተውዕል ይግብኣና። እንታይ ይኾኑ ኣለዉ? እንታይ ይገብሩ ኣለዉ ኢልና ኣሚንናዮም ክንከይድ ዘይኮነስ ክንጥርጥሮም ይሓይሽ። ጽባሕ ካብ ንጠዓስ ተጠራጢርናዮም ምስኦም እቲ ዝገብርዎ ነገር ክንፈልጥ ይሕሸና። ሳልሳይ፣ ክልተ ዓይነት ወለዲ ኣለና። ምናልባት ደቅና እንተ ደኣ ሕማቕ ከይዶም፣ ንሶም ድማ እቶም ሓደ ዘይንፈልጥ፣ እቶም ሓደ ድማ ንፈልጥ እሞ በቃ ተስፋ ቆሪጽና ካብዚ እንድዮም ወደይ ተባላሹ እንዲ በቃ ኣይክእልን እየ ኢልና ራሕ ዘበልናዮም። እቶም ዘይንፈልጥ ሓደራ ክንፈልጥ ንቃለስ። እንታይ ኣሎ ደቀይ ድላምድዎ ዘለዉ? እንታይ ይገብሩ ኣለዉ ክንብል። እቶም ካልኣይ ግን እዚ ኣይክእሎን ኢልና እንድሕር ደርቢናዮ፣ ንሕና እቲ ዘይንኽእሎ ዝኽእል እግዚኣብሔር ከም ዘሎ ክንኣምን ግን ሎም መዓልቲ ካብ ልበይ ከካፍለኩም ደስ ይብለኒ። ኣልኣዛር ሓሚሙ፣ ማርታን ማርያምን ንየሱስ ጸዊዕኖ፣ የሱስ ግና ኣይመጸን። ፈሊጡ ኣሎ፣ ሞይቱ። 4 መዓልቲ ምስ ገበረ ግና የሱስ መጺኡ። ምስ ከደ ንማርያም ንማርታን ከዛርበን ከሎ፣ ጨንዩ 4 መዓልቲ ገይሩ እዩ ምስ በለቶ፣ እንተ ትኣምንስ ክብሪ ኣምላኽ ምርኣይኺ ነይርኪ ከም ዝበላ ንፈልጥ ኢና። ስለዚ ምእማን መጀመርያ ነገር የድልያ። እዚ ምስ በለ ድማ እንታይ ኢሉ? ነቲ እምኒ ኣልዕልዎ ኢልዎ። ነቲ እምኒ ምልዓሉ ጨኒቕዎ ከቢድዎ ድዩ? ኣይኮነን። ናቶም ስራሕ ነይርዎም። ኣልዕልዎ እምኒ ኢልዎ። ነቲ እምኒ መስ ኣልዓልዎ፣ ሽዑ ካብኡ እኒኦ ክገብርዎ ዝኽእሉ ነገር የለን። ሽዑ ናይ የሱስ ስራሕ እዩ ድመጽእ። ዓው ብዝበለ ድምጺ ድማ ኣልኣዛር ንዓ ውጻእ ኢልዎ ይብል። ኣልኣዛር ድማ ከምቲ ተገኒዝዎ ዝነበረ ገጹን ሰውነቱን እንዳዘለለ መጺኡ። ሽዑ ድማ ናቶም ስራሕ ነይሩ፣ ፍትሕዎ ኢልዎም። ኣሕዋተይ፣ ንደቅና ዓጽዩና ዘሎ፣ ዓጽዩ ዘሎ እምኒ ኣሎ። ነቲ እምኒ ምልዓል ናትና ጉዳይ እዩ። እንታይ ዓጽዎም ዘሎ? መንፈሳዊ ነገር ከይርእዩ ዝዓጹ፣ ንእግዚኣብሔር ኣምላኽ ከይሓስቡ ዝዓጹ፣ ናብ ጽቡቕ ከይቀርቡ ዝዓጹ፣ ፍቕሪ ከይርእዩ ዝዓጹ ነገር ኣሎ፣ ሓይሊ ኣሎ። ንዑ ንሕና ብፍቕሪ፣ ብላዛ ዘለዎ ዘረባ፣ ብጥበብ እግዚኣብሔር እንታይ ክብል መዓስ ክብል እንዳበልና ብብዙሕ ጸሎት ነቲ እምኒ ከነልዕሎ ንኽእል። ስራሕ ናይ መን እዩ? ናይ እግዚኣብሔር እዩ። ነቲ ዝሞተ ነገር ከተስእ፣ ነቲ ጨንዩ ዘሎ ከተስእ ዝኽእል ኣምላኽ ግን ኣሎና። ንሱ ኤልሻዳይ እግዚኣብሔር እዩ። ድሕሪኡ ኸዓ ሓቒፉ ክሕዞም ዝኽእል፣ ከቕርቦም ዝኽእል ሰብ ስለ ዘድሊ እዩ ንዕኡ ትምህርቲ ክኾነና እምበኣር ፍትሕዎ ዝበለ። ኣሕዋተይ፣ በዚ ክንብርትዕ ሓደራ ክብለኩም እደሊ። ብሓቂ ሓደራ ክብለኩም ደስ ይብለኒ። ምናልባት ተስፋ ዝቖረጽናሉ ተሎ ተስፋ ኣሎና ኣብ እግዚኣብሔር፣ ኣባና ኣይኮነን፣ ኣብ እግዚኣብሔር ሕጂ እውን ተስፋ ኣሎ። ንኣሽቱ እንተ ደኣ ኮይኖም ግና ንሕና ክንገብሮ ንኽእል ነገር ኣሎና ብዙሕ እሞ፣ ብዙሕ ግዜና ንዕኦም ንሃቦም፣ ፍቕርና ነርእዮም፣ ይጽገቡ ፍቕሪ። እዚ ማለት ቀበጥበጥ ከነብሎም ማለት ኣይኮነን። ምስ እግዚኣብሔር እናተማኸርና ክንገብረሎም ዝግብኣና ግን ንግበረሎም። እግዚኣብሔር ድማ ክረድኣና እዩ። ጎይታ ይባረኽኩም።